ፖለቲከኛታት ለተናል ኮሎኔል ፍስሐ በርሃን አይተሙሉ ብርሃን ኃይለን መስፋና ብሮድካስቲንግ ኮርፖሬት አብዙ ነበርም ጻንሒት አብኡዋናዊ ኩነታት ትግራይ አመልክቶም ዘተፈላለዩ ሐሳባት አልዒሎም አይተሙሉ ብርሃን ለውጥ ናይ ኸልተ ፓርቲታት ትሌት ጥራህ ዘይኾነስ ናይ መላ ኢትዮጵያ ድሌት ምዃኑን ነዚ ድማ ኩሉ ንክቃለሱውን ጸዊዖም ብልጽግና ፓርቲ ወይ ናይ ህወሓት ድሌት ይኮናል 110 ሚሊዮን ህዝቢ ኢትዮጵያ ፍትሕ ይደሊ ዲሞክራሲ ይደሊ ክምለሰሊ ይደሊ ስለዚ ስጋዕ ዘይተመለሰ ክቃለሲ ህዝቢ ብሙሉ ፈይዘው ጨዋታ ብዝኽልቲ ኢምፓርታ ጥራሕ ይኮናል ኩላና ክንቃለሲን ህዝቢ ንቃለሲ ምክንያቱ ነፃነቱ ፍትሒ ከምዝ ለካ ዘለኹ ስለዚ ደሊ ህዝቢ ማለት እዩ ህወሓት ንመናእሰይን ህፃናትን ብሓሽ ዘይኮነስ ናይ ሓሶት ፕሮፓጋንዳ እናነዘሐ ናብ ኩናት እናደፋፍአ እናኣተዎም ከም ዝኾነ ሌተናል ኮሎኔል ፍስሐ በርሀ ገሊፆም እዚ ወጣት ይረግፍ ኣሎ ትክክል እዩ እቲ ወጣት ህፃናት እዮም በየውግእ ዘቅርብዎም ኣሎ ትክክል እዩ ግን እዚ ከም ልምታ እዩ እዚ ህፃናት እቶም ወጣታትስ ላብ ውግእ ዝኣትለዉ ዝብል ኣየይ ፕሮፓጋንዳ እዩ ኣምሓራ ወረረካ ናሕሸት ፕሮፓጋንዳ ኤርትራ ናወረረካ እዩ ዝበሃል ናሕሸት ፕሮፓጋንዳ ኣብይ ከወረረካ እዩ ዝበሃል ናሕሸት ፕሮፓጋንዳ ኣልዒሎም ዓድኻ ክብር ዓድኻ ትደፈረት ዲስፕሊን ፀገም ከምዝነበረ ትናጊረ እዩ ዓንቱ ግን እቲ ብጣዕሚ ኣስፊሖም ኣጋኒኖም በዓሎም ተኪሶም እቲ ወጣት ክልዓል ገይሮም ውን እምበር ሓሽ ዝበሃል ነገር ኣነ ሓሽ ኣነ ክሻፋዚ መረዳእታ ይብለይ ሓሽሽ ይበሃሎ ዘይርአ ይኮን ነገር ኣይዛረብን ብሓሽሽ እዩ ኢለለ ኣይሓስብን ልምንታይ ማለት እቲ ወጣት ኣታሊሎሞ እዮም በቂ ብጣዕሚ እዮም ሰሪሕ ምሉ ሰለስተ ዓመት ካልእ ስራሕ ይተሰርሐለን ስለዚ ብቲ ናሕሸት ፕሮፓጋንዳ እቲ ህብረተሰብ ኣላዓኢሎም እቲ ደፊርካ ኣደኻ ሞታት ኣቦኻ ሞተ ኢሎም ኣላዓኢሎሞ እዮም ብስምዒት ዝለዓል ወጣት ደሞ ህዝቢ ደሞ ይህሊ እዩ እቲ ከይህሊ ምግባር ደሞ ናትና ስራሕ እዩ ምኾን ዘሎ ህወሓትን ህዝቢ ትግራይን ሓደ ከም ዘይኮኑን ህዝቢ ትግራይ ናይ ባዕሉ ባህሊ ቋንቋ ዘለዎ ናይ ኢትዮጵያ ኣካል ምዃኑ ኣይተሙሉ ብርሃን ተዛሪቦም ትግራይን ህወሓትን ብምንም ሕሳብ ሓደ ክኾኑ ይኽእሉ ዝተፈላለዩ እዩ ድሌቶም ዝተፈላለዩ እዩ ሓደው ፓርቲን ህዝብን ሓደ ክኸውን ይኽእል ባይዘ ይፀርፊ እዩ ኩም ህወሓትን ህዝቢ ትግራይ ሓደ እዩ ማለት ንዓይ ፀርፊ እዩ እዚ ኮ ናይ ማፍያ ስብስብ ኮ እዩ ናይ ሓሰውቲ ስብስብ ኮ እዩ ናይ ሰራቅቲ ስብስብ ኮ ህዝቢ ትግራይ ሰራቅ ኣይኮነን ሓደ እዩ ክትብሎ ከለካ ህዝቢ ትግራይ ለይባእካ ህዝቢ ትግራይ ሰካራሚ ኢኻ ህዝቢ ትግራይ ሓሳዊ ኢኻ ኢኻ ትብሉ ዘለካ ስለዚ ሓደ ይኮነን ስድ ፀርፊ እዩ ማለት እዩ ስለዚ ህዝቢ ትግራይ ብሕወሓት ይልክዓን ህዝቢ ትግራይ ኢትዮጵያ ምስ ኢትዮጵያውያን ኮይኑ ዝመሰረተ ብዙሕ ታሪክ ባህል ዘለዎ ህዝቢ እዩ ስለዚ ነቲ ህዝቢ እውን ምውራድ ዝኸውን ስለዚ ንሳቶም ግን እንታይ ኣብ ረብሓኦምን ረብሓ ህዝቢ ብምጠዓሚ እዮም ናብቲ ዝደልይዎ ንመኸዲ ከም መንገዲ እዮም ዝጥቀምሉ ተጠቂሞምሉ እዮም ሳልሳይ ትውልዲ እዮም ሒዝ ውድእ ዘለዉ እስቲል ሕጂ እውን በዓል ፃድቃን በዓል ጌታቸው ረዳ በዓል ምግበይ ነፃ ውጪ ኮይኖም ስልጣን ተዋሂቦም ስ ንስ ትግራይ ነፃ ክውፅሉ 27 ዓመት ሒዞም እንታይ ይገብርኩም ዝነበሩ ህዝቢ ትግራይ ይፈልጥ እዩ ህዝቢ ኢትዮጵያ ይፈልጥ እዩ ብሌነራት እዮም ደቆም ኣውሮፓ ኣሜሪካ ኣቕሚጦም ንህዝቢ ትግራይ ዘወሪሎም ሪኦሞ ይፈልጡ ንህዝቢ ትግራይ ኣይኮነን ባይዘወይ ነቶም ምስኦም ዝቃለሱ ዝነበሩ ተጋደልቲ ሪኦሞሞ ይፈልጡን ጥሮቶም ከይክበረሎምን ልዕሊ 36,000 ተጋዳላይ ህወሓት ኩብ ትግራይ ጥሮቶ እዩ ተኸብረሎም 17 ዓመት ተቐለስ ካልእ ትርፉ ገሊኦም ዓብዶም ሞይቶም ገሊኦም ኤርትራ በቀ እዚ ዝገበረ ውድብ ብበየናይ ሞራል እዩ ንህዝቢ ትግራይ ረብሓ ክረጋግፅ ዲሞክራሲ ከምፅ ኢሉ ክሕሱ ዝኽእል ስለዚ ሓሶት እዩ ስለዚ ዞም ሰባት እዚኦም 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 ናብ ድርድር ኣይኮኑ ክቐርቡ ዝኽእሉ ብሰቡብ ሕጊ ክጥየቁ ኣለዎም ሓደ ህዝቢ ትግራይ ክጥይቆም ይደሊ እዩ ባይዘወይ ዕድል ስኢኒ እምበር ህዝቢ ትግራይ ክጥይቆም ነዞም ሰባት እዚኦም ይደሊ እዩ ብዙሕ እዮም ኣክሲሮሞ ሂወቱ እዮም በሊዕሞ ደቁ እዮም በሊዕሞ ባይዘወይ ወላድ መኻን እዮም ገይሮም ማለት ኣዲ ትግራዊይቲ ሳልሳይ ወለዶ እዮም ሒሙ ዝውዕ ዘለዉ ስለዚ እዞም ሰባት እዚኦም ናብ ድርድር ዘይኮነስ ናብ ፍርዲ ክቐርቡ ግን ህዝቢ ትግራይ እንታይ ታራ ክፃወት ኣለዉ እዩ ነጥብ ክኸውን ዘለዉ ረብሓ ህዝቢ ትግራይ በዞም ሰባት እዚኦም ክረጋገፅ ከንዘ ይኽእል ትግራዋይ ጠንቂቁ ክፈልጥ ክኽእል ኣለዉ ብድሕሪኡ ምስህዝቢ ኢትዮጵያ ዘባእሶ ዩ ነገር የብሉን ክቃለሶም ክኽእል ኣለውን እንተዘይተቃሊስዎም ግን ናይ ህዝቢ ትግራይ ዕድል ምማት ምድማይ ምጥፋእ እዩ ክኸውን ስለዚ ዘለዎ ኣማራፂ ክልተ ኣማራፂ እዩ ወይ ምስ ተሸባሪ ሓይሊ እዚዩ ተሰሊፍካ ምጥፋእ እዩ ወይ ከዓ ኣንፃሩ ተሰሊፍካ ሰላምካ ምርጋፅ ህልውናካ ምውሓስ ስለዚ ኣብዚ ተራ እዚ ንፁር ተራ ንህዝቢ ትግራይ ክንነግሮ ክንክእል ኣለና ናይ ኦነግ ሸኔን ህወሓትን ጥምረት ዝፀንሐ እኳ እንተኾነ ነዞም ፀረ ኢትዮጵያ ዝኾኑ ገብረ ራዕዳውያን ብሓድነት ክንምክቶም ከም ዝግባእ እውን ሌተናል ኮሎኔል ፍስሐ ገሊፆም ኦነግ ሸኔ ናይ ህወሓት ሓድነት ይፀረፉ እዮም ነይሮም እኮ ህወሓት እኮ ኦነግ ሸኔ ትፀርፎ እያ ነይራ ግን ብኣተሓሳስባ ግን ሓደ እዮም እንታይዩ እቲ ኣተሓሳስቦም ናይ ብሄር ኣተሓሳስባ እቲ ናይ ፖለቲካ ናይ ኢትዮጵያ ህወሓት ዝፈጠሮ ናይ 27 ዓመት ናይ ፖለቲካ ሲስተም ለኦነግ ልሕዋት ለ ለኦነግ ሸኔለ ሓደ እዩ በቃ ብዘርኢ መሰረት ዝገበረ ፖለቲካ ሲስተም እዩ ነይሩ ስለዚ እዚ ኣዋሕዶ እዩ እቶም ካልኦት ብሄርተኛ ኣለዉ ተዓብኦም ዘለዉ ንእሽተ ግዜ ትረክበለዉ ክወፁ እዮም ብርግፀኝነት ሓዚ ናይ ኣገ ሸንጎ ዝበሃል ተሓዊሱ ኣሎ
كاب عفار دمو دوكمات زكونو نعفار مرحتي نتحوس يوم أم حركة للا جانا كوت يوم رومو عفار بقى تي به بزر إذا زنبرة سيستم تحقق جزء من زمان سلم تاي وتي سيستم نحدا إيوه يتوب عين الزبال أتحسس هواي يبلو من يتوب حدا نقبل زبال مفراسنبر حدا نقبل زبال principle يبلو من سلز يبلو توهيدهم زخال ونجر يتوب على مفراس زخال ونجر كقبر يوم أي قبر زبال نجر إلنا هذي أونك شن هذي كتبي كل تمعلتي معطى أم حرو تشوف كيف يوم يتوب عين يوم توم بزري أم حرا الكات زي تشفتشف أتحسسوات أيو زي ناي ببهير زي زنبرة ناي بوليتيكا سيستم ناي حيوهات سيستم